ሰላም ናይሎም ማዓንቲ ትምህርትና ድማ ከም ዝንሪኦ ዘለና ብዛዕባ prepositions of time ክኸውን ማለት እዩ። ኣብዚ in ኣለና on and at እዚኦም ሰለስቲኦም prepositions of time ይባሃሉ። ስለዚ መዓስ ንጥቀመሎም ክርኢና ማለት እዩ። ኣብዛ ቀዳመይቲ example እንታይ ያላትና I was born dash 1990 هجي 1990 ማለት شحنت شعتميتن تسعن مالتيو سلازي أنا شحنت شعتميتن تسعن توليدك بالتدلين تايبل I was born in 1990 يبل مالتيو سلازي كابزن سلسة prepositions in يتقام مالتيو ካለይቲ ኤግዛምፕል እንታይ ያላትና ዊንተር ማለት ከዓ ሓጋይ ማለት እዩ። ስለዚ ኣብ ሓጋይ ተወሊደ ክብል ተደልየ ከዓ I was born in winter ይብል ማለት እዩ። third example እንታይ ያላትና ሜይ ከዓ ወርሒ 5 ወይ ድማ ጉንበት ማለት እዩ። ስለዚ ጉንበት ተወሊደ ክብል ተደልየ ከዓ I was born in May ይብል ማለት እዩ። after that እንታይ ያላትና Sunday ከዓ ሰንበት ማለት እዩ። ሰንበት ተወሊደ ክብል ተደልየ ከዓ I was born on Sunday ይብል ማለት እዩ። ድሓር እንታይ ያላትና May 5 1990 እዚኣ ዴት እዩ። ልክዕ ዴት ይነግር ኣለኹ ማለት እዩ። ዕለት 5 ሜይ ከዓ ወርሒ 5 እዩ። ወርሒ 5 ዓመተ ምህረት ከዓ 1990 ተወሊደ ክብል ተደልየ ከዓ I was born on May 5 1990 ይብል ማለት እዩ። at last እንታይ ያላትና exact time ልክዕ ሰዓት 10 ተወሊደ ክብል ተደልየ ከዓ I was born at 10 o'clock ይብል ማለት እዩ። ስለዚ in on and at ምስ ግዜ ብከመይ እንጥቀመለን ርኢና ኣለና። ምዝካሩ ቅልል ክብለልና እንድሕር ተደሊና 1990 እዚ እንታይ እዩ years እዩ። ኣብ ትሕቲ years ማለት ዓመታት ማለት እዩ። እዚ winter ከዓ ኣብ ትሕቲ seasons ማለት ኣብ ዓመት 4 seasons ኣለውና summer winter spring and fall እዚኦም እንታይ ይባሃሉ seasons ይባሃሉ። ስለዚ ምስ seasons እንታይ ይጥቀም in ይጥቀም ማለት እዩ። ኣብዚ ከዓ ምስ years ከዓ same thing in ይጥቀም ማለት እዩ። may ከዓ እንታይ እዩ ኣብ ትሕቲ months ማለት እዩ። months ከዓ በዓል January February ከዓ እዚኦም months እዮም። ኣብ ዓመት 12 ማንስ ኣለውና ምስ ማንስ ከዓ እንታይ ይጥቀም ማለት እዩ in ይጥቀም ማለት ስለዚ ንዞም ሰለስተ እዚኦም እንታይ ይጥቀም in ይጥቀም ማለት እዩ። after that እንታይ ያለና Sunday እንታይ እዩ ኣብ ትሕቲ days ከዓ 7 days ኣለውና ኣብ ሰሙን 7 መዓልቲ ኣለና። ስለዚ ምስ ኩሎም መዓልታት ምስ ሶኒ ምስ ሰሉስ ምስ ረቡዕ ምስ ሐሙስ ዓርቢ ምስ ኩሎም ማለት እዩ እንታይ ይጥቀም on ይጥቀም ማለት እዩ። ብድሕሪኡ እዚ እንታይ እዩ date እዩ። date May 5 1990 date እዩ። ምስ date ከዓ on ይጥቀም ማለት ስለዚ ምስ days and date እንታይ ይጥቀም on preposition ይጥቀም ማለት እዩ። at last 10 o'clock እንታይ እዩ exact time at 10 o'clock at 8 o'clock at 7 o'clock ዝብል ተሃልየ exact time ይዛረብ ኣለኹ ማለት እዩ። ምስ ዝኻ እንታይ ይጥቀም at ይጥቀም ማለት እዩ። ስለዚ when to use in on and at ርኢና ኣለና ማለት እዩ። ናይ ሎማዓንቲ ትምህርትና ነዚኣ ትመስል። thank you for watching and see you in my next video.